عزو السلام تانا كاب استديو زينا اري تي في بصحكم زخبركم تعذبتنا كم يتمسيو نلومي حموس شد شلكاتي تستدرالو زينا وشتن وصان حزنا لكم قريبنا لونا هم كتالكم بخرز عدم مكيال تخلاي قدمي يغن حبريت اللونا كبور بريزيدنت سياسة فوركي صباح 4 لكاتي الساعة 8 مشت ابزبيتاون زباون قديا زتكوره باري تي في دمص حفاش ايرتران بقطا زفنو قال محتد مسمع كنا زينا وشت هاجر ككايد مخانو نحبر منستري زينا كابزو بنقصال كم تلمود كنت بتاع زينا انه علماهم على زيرو تصورنت من خنشاب دقانسيو بدرجه هاجر تخبيرام ابركتو من سياتا بمسنادن عقابن تقدلاو تاريخ ارترا كحيل متخهر قريبهم هاجراوش ماغل ارتراوያን اب عباي بريطانيان محبركم تنفر ميلانون غباياتاتو ماقانيعم اب عراق حدش ግጭት ተወሊዑም اب መንጎ ሓይልታት ጸጥታ እስራኤልን ጥቃት ፍልስጤማውያን ዝካየድ ግጭት አሪጉም ቻይና اب ልዕሊ እታው ንብረት አሜሪካን ቢራቶ ጸንሕ ተወሳኺ ቀረጽ እታው ብፍርቅ ዲላቶ ዓለማዊ መዓልቲ ዜሮ ተጻዋርነት ንምኽንሻብ ደቂ አንስትዮ ብደረጃ ሃገር ተኸቢራ ወኪል ሪና ካልመብራህቱን ዘዳለው ጸብጻብ ሻም ተወልደ ከቅርቦይ أمراوي أكلاون محبر قطباون هاسيا زورد مخنشاب دك أنستين مكتا زكايد نتفتات نمحيالن زوست سقمتات نموهادن بدرجة عالم تذكيرات وعلم عالتي زيرو تصاورنت نمخنشاب دك أنستيو بدرجة هاجر أبكتما بارنتو لو مشدش تلكاتي تذكيرا وعلام أبتي مخنشاب دك أنستيو بعقم من استيات يوجد أبتعت زبل تيما لعلوت حلفتم محدار زواجاش باركا أكلات منستر عنا مرحت هايمانوت وكلت حزبنا هاجران تكالاتن زد ترخبل زخري أفلت حزبي أبتي دحر لمدي كبن مبال مخنشاب دك أنستيو زورد هاسيا زوجلح نايكت عنزة مدرخاتن سبورتاون بهلاون نتفتات تخايدم حالا في كفل محبر أقول قلت زواجاش باركان أبو أمبر كوميتي موجاد جودات المدات أبت زوبان آتو فرانكو كوباباب زسمعو قال أبت زوبان موجاد مخنشاب دك أنستيون مرعى تحت عدمن كمون من رجات مسلات قلعو التكتاتل كابج أنا فر مينسترتات عنان عيون محبر ودحنتن هماده زقامت كوميتي كم زلان مسوكلت زبان نوسان زباتاتن ناتوهادت كساب من محدارات كابي مس حزبي تعيين مهلا قليصم اب مينسترت عنا دايركتور كومن سدرابيتن دكتور برهانه هايله بوغنا مخنشاب دك انستيو هايمانوتاوي يخون حقاو تقبالنت زي بلو اكال قالن ستيت زغدلن زسنكلن نصهنا زركسن سباو خبره زفرسن مخانو تقيسا نزي قد ألمدن موجاد زكايد زولو تعري أتابع وتسيت يركبو كانتولو زواجاش باركا كاب كالوت زواتات هاجرنا قرب تحت يلا بمهلوا زكايد زولو سرحات بزحايا لملكع كقسقس تصوي عام ما رحتي هايمانوتن عبيت عدن بوغنم أبزهابور إيتوتات دحور لمدي مخنشاب دك أنستيو مبزحتو أكال حبرة السبسلة زنق حلو أبو حدات والكسبات راي الرقم زلو بمنتصار بوغنم أبتزو كلو حبرة السب بزل على درجة كتصال قصقصات كدف أولم خانم أرقاقيصم وكلتي معكن هتصانات حبرات هاجراتن معكن هزبي حبرات هاجراتن أب إيرترا أبز اسمعوه قال دما مخنشاب دك أنستيو أب كلتشحن سلاسان تقليل كان موجاد نزوات وطن حبرات هاجراتن مسمار منقستن هزبن إيرترا بزقبرو تعري أب كلن زباتات أب تسفو درجة بتشح خمزلة بمقلاص ملو عوض كساب زرقاقت تكالات حبرات هاجرات زكايدو زولا مدقاف كم زغطلو أرقاقيتن أب تياقات أمي استفلالي سنة باباوي مسنادوتات كمون بسنك مخنشاب أكالاو قدات زورلن دك أنستيون كيلاتات عنان قال مسكرنت كهبو كلو أب مقتاتي دحورن قودان لمدي أبنتاو تران استسعوتو استدالو الشلمات دما تعدلهم كم أكل نايتي بمخليات صنبل مبا 30 عمت زغر سرحت فنقل السلاسة زلون اتفتاتا بقدلاو قالسي ارتراس تفتصمو كيان جننتن نا ولدتات كسغاغر امسنادون معقابون ترى انا بركتون منسيات كحيل بحمو شركاتي تابس تخايد سيمينار تقليصوم ابت كولونيل عبد محمد مطرن كولونيل كن فهبتو من منسيات سرحتنياتات زغبرو سيمينار ودبايت كتما باتا اب 1977 نمحرر استخايدو مررت كيناتن نمصواي زصقم استفصمه جننتن استخفلن مسواتن بأبنتات السنيم سفح مبرهيبهم نساتهم مغلطيهم اب 1977 نتاقتمان محرر استخايده كبيد من ربرابن دحيروس صعبه وصيتن اب حلنا نوس وكف اب تخينا استساتفه تغدالاي زير الساع زخرن سمبراتن زغدفه منبارو بمغلاص بدمساس ازنادو منطر بايتا مختا مغزاتي زبسرن باب ملا حرنت زرغاغصن سرحيت فنقل كم زنبر حبيروم كولونيل عبد محمد مطرن كولونيل كنف هابتومن أما وداتا
ናጽነት ኤርትራን ምምጻእ ዝተኸፍለ ከቢድ ዋጋን በብመድረኹ ዝተፈጸመ ጅግንነትን ነበርያ ነበረ ንኸይከውን ኣብ መንጎ ቅያስ ዝተፈጸመ ናይ ሽዑ መንእሰይን ሓድሽ ወለዶን ዘሎ ሰንሰለት ንኸይብተኽ ንኸይሃስስን ንኸይጥምዘዝን ናይ ነፍሲ ወከፍ ዜጋ ብሓፈሻ መንስያት ከዓ ብቐንዱ ሓበራዊ ጻዕሪ ከም ዘድሊ ተሓሳሲቦም ተሳተፍቲ ብግድኦም ሓቀኛ ታሪክ ገድሊ ኤርትራ ምስናዱን ምዕቃቡን ናብ ዝካየድ ዕማም ድልውነቶም ድሕሪ ምርግጋጽ ተመሳሳሊ ሰሚናር ኣብ ኣጋጣሚታት ጥራይ ከይተሓፅረ ብሰፊሑ ክካየድ ተዳብዮም ጽምብል መበል 30 ዓመት ዝኽሪ ስርሒት ፈንቅል ጽባሕ 7 ለካቲት ብወግዒ ክጅምር እዩ ሃገራዊ ሽማግለ ኤርትራውያን ነበርቲ ዓባይ ብሪጣንያን ማሕበረኮም ኤርትራውያን ጨንፈር ሚላኖ ኢጣልያን ብክልተ ለካቲት ጉባኤታቶም ኣቃኒዖም ጋዜጠኛ አርሴማ አስመሮም ኣዋሂዳ ዘዳለውቶ ትሕዝቶ ይስዕብ ከካቦቱ ብመሰረት ዝበፅሐና ሓበሬታ ሃገራዊ ሽማግለ ኤርትራውያን ኣብ ዓባይ ብሪጣንያ ውህድ ውዳበ ንስኒት ሕውየትን ልምዓትን ኣብ ትሕቲ ዝብል ቴማ ካልኣይ ጉባኤኡ ኣብ ከተማ ኮንቨንትሪ ኣቃኒዖም ኣብቲ ካብ 11 ከተማታት ዓባይ ብሪጣንያ ዝተወከሉ ኣካላት ውዳቤታት ዝተሳተፍዎ ጉባኤ ኣምባሳደር ሃገር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ ስቲፋኖስ ሃብተማርያም ድሕሪ ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባ ቀርኒ ኣፍሪቃ ብዛዕባ ዝረአ ዘሎ ዲፕሎማስያዊ ምዕባለታት ከምኡውን ሓበራዊ ጽምዶን ሽርክነትን ሰፊሕ መብርሂ ድሕሪ ምሃብ መነባብሮ ህዝቢ ንምምሕያሽን ማሕበራዊ ፍትሕን ንምርግጋጽን ዓበይቲ መደባት ይሰላሰሉ ምህላዎም ገሊጾም እቲ ጉባኤ ሱታፊኦም ኣብ መደባት ህንጸትን ልምዓትን ኣብ መኸተን ህዝባዊ ዲፕሎማስን ከምኡውን ምሕያል ኮማትን ውዳቤታትን ንኸዕዝዙ ሓላፍነት ከም ዘሰክሞም ዝጠቐሰ ኣምባሳደር ስቲፋኖስ ተጋባእቲ ነዚ ተኣትዩ ዘሎ ሓድሽ መዋዕል ዝበቅዕ መደባት ስራሕ ክሕንፅፁ ኣዘኻኺሮም ኣቦ ወንበር ሃገራዊ ሽማግለ ዓባይ ብሪጣንያ ኣቶ ኣሕመድ መሐመድ ብግድዩ ካልኣይ ጉባኤ ንዳግመ ህንፀት ሃገር ተበጊስናሉ ኣብ ዘለና እዋን ይሰላሰል ብምህላው ኣገዳስነቱ ዕዙዝ ከም ዝገብሮ ብምጥቃስ ነቲ ጉባኤ ንምዕዋት ንዝሰርሑ ምስጋና ኣቕሪቦም ኣብቲ ኣጋጣሚ ብሓላፊ ህዝባውን ኮማውን ጉዳያት ኣቶ ቴድሮስ ጎይቶኦም ንዕላማ ተልእኾ ቅርፅን ኣወዳድባን ሃገራዊ ሽማግለ ዝምልከት መግለፂ ክቐርብ እንከሎ ናይ 5 ዓመታት ገምጋማዊ ጸብጻብ ድማ ቀሪቦም ኣብ መወዳእታ ን2 ዓመት እተገልግል ኣካየዲት ኣካል ድሕሪ ምምራፅ ኣገዳሲ ውሳኔታት ሓሊፉን ውጥን ስራሕ 2020 ወፂኡን ብተመሳሳሊ ማሕበረኮም ኤርትራውያን ጨንፈር ሚላኖ ኣብ ኤምባሲ ኤርትራ ኣብ ኢጣልያ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተ ሚካኤል ኣካየድቲ ማሕበረኮም ኤርትራውያን ኣብ ኢጣልያን ከምኡውን ኣባላትን ኣካየድትን ናይቲ ጨንፈርን ኣብ ዝተረኽብሉ ኣብ ከተማ ሚላኖ ጉባኤኡ ኣቃዲዖም ኣብቲ ጉባኤ እቲ ጨንፈር ኣብ ዝሓለፈ 2 ዓመታት ኣብ ዘሰላሰሉ ንጥፈታት ድሕሪ ዝተገብረ ገምጋም ንዝመጽእ 2 ዓመት እትመርሕ ኣካል ተመሪጻ ኣባላት እታ ዝተመርጸት ኣካል ድማ ንዕቤት ማሕበረኮም ከምኡውን መደባት ልምዓት ብኣድማዕነት ንምትግባር ኣበርክቶም ከም ዘዕዝዙ ኣረጋጊጾም ኣብ ኮማው ሆስፒታል ጢዖን ዞባ 4 ኣገልግሎት ሕክምናን ናጽላታትን ህጻናትን ተዋዲዱ እዚ ዝተኣታተወ ሕክምና ናጽላታትን ህጻናትን ኣድማዓዊ ውፅኢት ክህልዎ ድማ ንኣባላት ኮማው ሆስፒታል ስልጠና ተዋሂቡ ነቲ ስልጠና ዝሃበ ሓኪም ህጻናት ዶክተር ሳምሶም ኣባይ እቲ ኣገልግሎት ኣካል ናይቲ ኣብ ርሑቕ ከባቢታት ዘለዋ ትካላት ጥዕና ዘድልናዊ ተዓጢቕን ብቑዕን ዝተማደን ኣገልግሎት ከም ዝህባ ንምግባር ዝካየድ ዘሎ ወፍርን ጻዕርን ከም ዝኾነ ገሊጹ ሃገራዊ ማሕበር መምሃራን ኤርትራ ጨንፈር ዞባ ደቡብ ኣብ ንኡስ ዞባ ዓዲ ኋላ ንዝጸጥፉ መምሃራን ብሓደ ለካቲት ኣስተምሮ ሂቡ ኣቦ ወንበርቲ ጨንፈር መምህር ተኸስተ እያሱን ዕላማን ንጥፈታትን ማሕበር ዝምልከት መብርሂ ከምኡውን ኣባላት ካብ ማሕበር ብዛዕባ ዝረኽቡ ረብሓታት ገሊጾም ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ምዕባል ዓቕሚ ሰብ መምህር ወልደ ገርጊስ መጎስ ድማ መምሃራን ኣብ ኣተሓሓዛን ኣተኣላልያን ተምሃሮ ዕቱባት ክኾኑ ተምሃሮ ብቑዓትን ሓላፍነታውያን ዜጋታት ኮይኖም ንኸዓብዩ ድማ ኣርኣያ ክኾኑ ኣዘኻኺሩ በርባዕተ ለካቲት ኣብ ዝተፈላለዩ ልምዓት ዑደት ዘካየዱ መንእሰያት ዞባ ደቡብ መሰረት ብሩህ መጻኢ ዝኾኑ ዓበይቲ ፕሮጀክታት ከም ተዓዘቡ ገሊጾም እቶም ካብ 12 ንኡሳን ዞባታት ዝተወከሉ ተምሃሮን ሰራሕተኛታት ትካላት መንግስትን ዝርከብዎም 370 መንእሰያት تحت قرص مخزان ماين مدبات من ربح انساتات يوم تعذيبهم ابتي بروجكتات تاب زحب صحلو دما نحفشاو تانا نصاديقاتات مسلامن تقران زحزو عقن ماين كمون اب حلحله زكاي زلو بروجكت من ربح ناي صبا كابتن ملمع حملاي مغب انسان مبرتو ايبوم اتوم عدتنياتات اب موداتا استعذبو بروجكتات نبقعتن ناي مغبار عقمن منسيات زغول حكوين كم زرخبو بمحبر تماساسالي عدت بب كبابي كودب اقداس مخانو قليصوم زغصل زيناتات هاغرات وصحي كرات تعذبتنا 50 نصنحو
ኣብ ከተማ ነጃፍ ኢራቅ ኣብ መንጎ ሰዓብቲ መራሒ ሃይማኖት ሙቅታድ አልሳደርን አንጻር መንግስቲ ዝቐንዐ ህዝባዊ ተቃውሞታትን ናዕብን ዘካይዱ ዘለዉ ሰልፈኛታትን ብሓሙሽተ ለካቲት ብዝተወልዐ ግጭት 8 ሰባት ከም ዝሞቱ ንሰመዚ ጥዕናታ ከተማ ብምጥቃስ ማዕከና ዜና ቃልሐን እቲ ግጭት ሰዓብቲ ሙቅታድ አልሳደር ብመገሲ ናይቲ አንጻር መንግስቲ ዝካየድ ተቃውሞታትን ናዕብን ኮይኑ ዝርከብ ከባቢታት ንምንጻህ ሰልፈኛታት ንምብታንን ኣብ ዝፈተነሉ ከም ተወልዐ ድማ ተሓቢሩ በተስተኻየደ ግጭት ካልኦት 17 ከም ዝቆሰሉ ድማ ተገሊጹ ቅድሚ ሰሙን ከም ቀዳማይ ሚኒስትር ኮይኑ ንኢራቅ ክመርሕ ዝተመዘዘ መሐመድ ዓላዊ ኣብ ናይ ውልቂ ናይ ትዊተር ገጻቱ ኣብ ዝለጠፈ ሓበሬታ ነቲ ናብ ዝኸፍአ ምፍሳስ ደም ከይዓርግ ተሰጊኡ ዝርከብ ግጭት ብምኹናን ድሕነት በርጌስ ንምሕላው ስጉምቲ ክውሰድ ፀዊዕሎም ሓደ ካብ ቀንዲ መራሕቲ ሃይማኖት ኢራቅ ዝኾነ ሙቅታድ አልሳደር ምስ ምምዛዝ ሓድሽ ቀዳማይ ሚኒስትር ኢራቅ መሐመድ ዓላዊ ተኸተልቱ ዘካየድዎ ተቃውሞታት ደው ኣቢሎም ናብ መዓልታዊ ንጥፈታትን ክምለሱ ከምኡውን ማእከል ህዝባዊ ናዕብን ተቃውሞታትን ኮይኑ ዝርከብ ከባቢታት ከተማ ባግዳድን ካልኦት ከተማታትን ከንጽሁ ብክልተ ለካቲት ምጽውዑ ይዝከር እንተኾነ ግን እዚ ሓይሊ ዝተሓወሶ ስጉምቲ ደገፍቲ ሙቅታድ አልሳደር ነቲ ኣብ ኢራቅ ተፈጢሩ ዘሎ ፖለቲካዊ ምትፍናን ዝጠንቁ ግጭታት ናብ ሃይማኖታውን ቀቢላውን ፍልያ ዝጠንቁ ግጭት ከይዓርጎ ዘስግእ ምዃኑ ምስቲ ሃገር ቅርበት ዘለዎም ተንተንቲ ይሕብሩ ኣለዎም ኣብቲ ብእስራኤል ዝመሓደር ምዕራባዊ ገማግምን ወሽመጥ ቃዛን ኣብ መንጎ ሓይልታት ፀጥታ እስራኤልን ዕጡቃት ፍልስጥማውያንን ዝካየድ ግጭት እናዓረገ ይመጽእ ምህላው ይጋዋሓሎም እዚ ዝተሓበረ ብ6 ለካቲት ኣብ ምዕራባዊ ገማግም ሓይልታት ፀጥታ ኣብ ልዕሊ መጥቃዕቲ ንምክያድ ይዳለዉ ምንባሮም ዝገለጽዎም ፍልስጥማውያን ዕጡቃት ብዝኸፈትዎ ተኽሲ ክልተ ፍልስጥማውያን ክቕተሉ ከለዉ ኣብ ምዕራባዊ ገማግም ድማ ሓደ ዛጊት መንነቱ ዘይተረጋገጸ ኣብ ልዕሊ ኣብ ሓለዋ ተዋፊሮም ዝነበሩ ሓይልታት ፀጥታ እስራኤል መኪና ብምግጫው ብዘካየዶ መጥቃዕቲ ብውሕዱ 12 ኣባላት ፀጥታ እስራኤል ከም ዝቆሰሉ ኣብ ዝተቐላሓሉ እዩ ብዘይካዚ ብ4 ለካቲት ሓይሊ ኣየር እስራኤል ኣብ ልዕሊ ኣብ ወሽመጥ ቃዛ ዝርከብ ዕላማታት ምንቅስቓስ ሓማስ መጥቃዕቲ ሚሳይል ምክያዱ ይዝከር ምንቅስቓስ ሓማስ ድማ ከም መልሲ ግብሪ ናይቲ መጥቃዕቲ ኣብ ልዕሊ ዕላማታት እስራኤል ልዕሊ 13 ሮኬታት ከም ዝተኮሰ ይሕበር እዚ ግጭት ምምሕዳር ፕሬዚደንት ዶናልድ ትራምፕ ሓድሽ ንጥፈ እማመ ሰላም ማእከላይ ምብራቅ ድሕሪ ምውጣኑ ይካየድ በምህላው ኣብቲ ከባቢ ተፈጢሩ ንዘሎ ፖለቲካዊ ወጥሪ መሊሱ ከም ዘኽረሮ ማዕከናት ዜና ቃልሐን ኣብ መወዳእታ 2019 ኣብ መንጎ እስራኤልን ምንቅስቓስ ሓማስን ተመሳሳሊ ምልውዋጥ መጥቃዕትታት ተኻይዱ ምንባሩ ጸብጻባት ይሕብሩ ኣብ መንጎ ክልቲኦም ወገናት ብውሕዱ 3 ግዜ ዓበይቲ ውግኣት ከም ተኻየደ ብሰንኩ ድማ ሸሓት ሰባት ከም ተቐትሉ ይጥቀስ ሓይሊ ኣየር ሶርያ እስራኤል ሎሚ 6 ለካቲት ናብ ዘውግሕ ለይቲ ንዘካየደቶ መጥቃዕቲ ሚሳይል ከም ዘበርዓነ ሓቢሩ እቲ ካብ ሩራታት ጎላንን ደቡባዊ ሊባኖስን ከም ተተኮሰ ዝጥቀስ ዘሎ ሚሳይል ንርእሰ ከተማ ደማስቆ ንምጥቃዕ ዝዓለመ ምንባሩ ሰመዝ ሶርያ ኣፍሊጦም ይኹን እምበር እቲ ሚሳይል ገና ዕላምኡ ከይወቕዐ ከም ዝመኸነ እቶም ሰበ ስልጣን ብተወሳኺ ገሊፆም እቲ መጥቃዕቲ ኣብ ልዕሊ ሰብን ንብረትን ብዛዕባ ዘወረዶ ክሳራታት ዝገልጽ ሓበሬታ ዛጊት የለን ሓይሊ ኣየር ሶርያ ካብ እስራኤል ዝተተኮሰ መጥቃዕቲ ሚሳይል ክምክን እዚ ናይ ፈለማ ከም ዘይኮነ ጸብጻባት ይረድኡ ቻይና ከም ኣካል ናይቲ ምስ ኣሜሪካ ዝተኸተመ ቀዳማይ ገጽ ንግዳዊ ስምምዕ ኣብ ልዕሊ 1717 ዝተፈላለየ ዓይነታት እታው ንብረት ኣሜሪካ ኣንቢራቶ ዝጸንሐት ተወሳኺ ቀረጽ እታው ብፍርቂ ከተጉድሎ ምዃና ብ6 ለካቲት ኣፍሊጣ ሚኒስትር ፋይናንስ ቻይና እቲ ምፍኻስ ቀረጽ እታው ተገይሩሉ ዝርከብ ዝተፈላለየ ዓይነት ንብረት ዘነጽር መግለፂ እኳ እንተዘየውፀ ኣካል ናይቲ ኣብ ምጅማር መስከረም 2019 ካብ 5 ክሳብ 10 ሚእታዊ ተወሳኺ ቀረጽ እታው ዝተወሰነሉ ልዕሊ 75 ቢልዮን ዶላር ዝግመት እታው ንብረት ኣሜሪካ ምዃኑ እዩ ዝሕበር ዘሎ እዚ ድማ ምስቲ ኣሜሪካ ከም ኣካልቲ ዝተበጽሐ ስምምዕ ኣብ ልዕሊ እታው ንብረት ቻይና ገይራቶ ዘላ ምፍኻስ ቀረጽ እታው ዝመጣጠን ምዃኑ እዩ ሚኒስትሪ ፋይናንስ ቻይና ነጺሩ ተወሳኺ ምምሕያሽ ኣብቲ ተነቢሩ ዘሎ ወሳኺ ቀረጽ እታው ድማ ብምዕባለታት ናይቲ ክልተኣዊ ቁጠባውን ንግዳውን ኩነታት ከም ዝውሰን እቲ ሚኒስትሪ ወሲኹ ኣስሚሩሉ ኪላታት ቁጠባን ምስቲ ጉዳይ ጥቡቕ ምትሳር ዘለዎም ተንተንትን ቻይና ብልብዒ ሓድሽ ዓሌት ቫይረስ ኮሮና ኣብ ቁጠባን ንግዳዊ ምንቅስቓሳን ማዕቐነቆታት ገጢሞ ኣብ ዘለወሉ እዋን ነዚ ስጉምቲ ክትወስድ ምውሳና ነቲ ምስ ኣሜሪካ ተፈጢሩ ዝጸንሐ ንግዳዊ ምትፍናን ንምፍታሕ ንዘለዋ ልዑል ቅርብነት ዘነጽር ምዃኑ ብምግላጽ ሞጊሶም ኣለዉ ኣሜሪካን ቻይናን ኣብ መንጎአን ብዝተፈጥረ ንግዳውን ምትፍናን ኣብ ልዕሊ ብኣማይት ቢልዮናት ዝግመት እታው ንብረት ተመጣጣኒ ተባሂሉ ዝግለጽ ወሳኺ ቀረጽ እታው ኣንቢረን ከም ዝርከባ ክፍለጥ ኮይኑ እዚ ስጉምታት ኣብ ልዕሊ ቁጠባተን ሃገራት ኣህጉራዊ ንግዳዊ ምንቅስቓስን ከቢድ ተጽዕኖ ተፈጢሩ ከም ዝርከብ ይግለጽ
روسيا ممحدار بريزيدنت دونالد ترامب اب اتلانتيكا وقيانوس كتخلو وطينو زلو حدش ميسايل شغلوت كم زفتر الله حبيرا اتياب سامارين زوادد ميسايل نصتا روسيا سغات مخانو زتقاسو سمزت هاجر اتوم مكتالي يغبرولو كم زلو واديوم ممحدار بريزيدنت ترامب نروسيا كم ابنت بمتكاس تتصررت كاب زبلن هاجرات كمصن زخل سغات نممكاتيو نتحدش ميسايل ناي متكال مدباوتي زلوم ወታደራዊ መዳይ ጽቡቕ ገስጋስ ተመዝግብ ዘላ ሩስያ ተመሳሳሊ ወታደራዊ ምንቅስቓስ ከተካይድ ከም ትኽእል ምእማት ኣይርስዓን በዚ ድማ ኣብ መንጎ ክልቲአን ሃገራት ዘሎ ወታደራዊ ዘይምቅዳው መሊሱ ክኸርር ከም ዝኽእል ተንተንቲ ይሙቱ ኣሜሪካን ሩስያን ምፍራይ ናይ ማእከላይ ርሕቀት ሚሳይል ዝገትእ ቅድሚ 30 ዓመታት ዝኸተሞ ውዕል ዝሓለፈ ዓመት ድሕሪ ምፍራሱ ኣብ ውድድር ምምዕባል ኣፅዋር ክሽመማ ከም ዝኽእል እዩ ክግለጽ ጸኒሖም ህዝብ ተመላለስ ናይ መጓዓዝያ ነፋሪት ቱርኪ ትማሊ 5 ለካቲት ኣብ ሰዓታት ምሽት ካብ መሕበብ ጽርግያ ብምውጻእ ብዘጋጠመ ሓደጋ ብውሕዱ 3 ሰባት ክሞቱ እንከለዉ ልዕሊ 170 ተሳፈርታ ከም ዝቆሰሉ ማዕከና ዜና ኣቃልሐን እታ ቦይንግ 737 ዝዓይነታ ነፋሪት ካብ ከተማ ኢዝሚር ተበጊሳ ኣብ ከተማ ኢስታንቡል ክትዓልብ ኣብ ዝፈተነትሉ እዋንያ ነቲ ዛጊት ጠንቁ ዘይተፈልጠ ሓደጋ ተቓሊዓ ይኹን እምበር ኣብቲ ከባቢ ዝናብን ግመን ዝዓብለሉ ሕማቕ ኩነታት ኣየር ከም ዝነበረ ይዝግለጽ ዘሎ እታ ነፋሪት ነቲ ሓደጋ ድሕሪ ምቅልዓ ኣብ 3 ከም ተገምዐት ይዝግለጽ ዘሎ ኣብ ቱርኪ ብዘጋጥም ተመሳሳሊ ናይ ምንሽርታት ሓደጋታት ኣብ ሰብን ንብረትን ክሰራ ክወርድ መጽንሑ ጸብጻባት ይጠቕሱ ብሽዱሽተ ለካቲት ወጋሕታ ብሰሜናዊ ኢጣልያ ብህዝባዊ መጓዓዝያት ነጥፍ ባቡር ምድሪ ሓዲዳ ስሒታ ብምግምጣላ ክልተ መራሕቲ ባቡር ሞይቶም በቲ ኣብዛ 33 ሰባት ኣሳፊራ ካብ ከተማ ሚላኖ ናብ ከተማ ሳሌርኖ ትጓዓዝ ነበረት ብልዑል ፍጥነት ትጓዓዝ ባቡር ምድሪ ዘጋጠመ ሓደጋ 27 ሰባት ፎኪስ ተባሂሉ ዝተገልጸ መቁሰልቲ ከም ዝወረዶም ሰብ መዚ ሲቪላዊ ድሕነት ኢጣልያ ሓቢሮም በቲ ዘጋጠመ ሓደጋ ንከተማ ሚላኖ ምስ ከተማ ቦሎኛ ዘራኽብ ብልዑል ጻዕቂ ተሽከርከርትን ዝፍለጥ ቀንዲ መስመር ጽርግያን ባቡር ምድርን ተዓጺ ከም ክውዕል ከም ተገደደ ድማ ተገሊጹ ሰመዝ መጓዓዝያ ኢጣልያ ጠንቅታ ሓደጋ ንምንጻር መርመራታት ክካየድ ትእዛዝ ኣመሓላሊፎም ይርከቡ ሽበራዊ ጉጅለ ቦኮ ሓራም ብ4 ለካቲት ኣብ ሰሜናዊ ሸነኽ ካሜሮን ብዘካየዶ መጥቃዕቲ ሰብኣውን ንዋታውን ክስራታት ወሪዱ በቲ መጥቃዕቲ ብውሕዱ ክልተ ሰባት ክቕተሉ እንከለዉ ልዕሊ 20 መንበር ኣባይት ከም ተቓጸለ ሰብ መዝጥ ጸጥታ ናይቲ ሃገር ሓቢሮም እቲ መጥቃዕቲ ኣብቲ ከባቢ ንጸንሐት ጸጥታዊ ወጥሮ መሊሱ ከም ዘጋደዶ ናይ ቀረባ ተዓዘብቲ ገሊጾም ኣብ ሰሜናዊ ሸነኽ ናይጀርያ ጥራይ ክንቀሳቐስ ዝጸንሐ ቦኮ ሓራም ኣብዚ እዋን እዚ ጸጥታዊ ስጋኣት ዞባ ምዕራብ ኣፍሪቃ እናኾነ ይመጽእ ከም ዘሎ ጸብጻባት ይጠቕሱ ኣባላት ሓይሊ ባሕሪ ኣይቨሪ ኮስት ኣብዚ ሳልስተ እዚ ልዕሊ 4 ኩንታል ኮካይን ዝዓይነቱ ዕፀ ፋርስ ኣብ ገማግም ማያት ሃገሮም ከም ዝሓዙ ኣፍሊጦም እቲ ዕፀ ፋርስ ባንዴራ እስጳኛ ተንበልብል ኣብ ዝነበረት መርከብ ከም ተተሓዘ እኳ ይግለጽ እንተሎ ካበይ ከም ዝነቐለን ናበይ የምርሕ ምንባሩን ግን ዝተነጸረ የለን ይኹን እምበር ካብ ደቡብ ኣሜሪካ ናብ ኤውሮጳ ዝቐንዐ ክኸውን ከም ዝኽእል ግምታት ኣሎ ምስቲ ጉዳይ ብምትስተኣሳሰር 5 ሰባት ኣብ ትሕቲ ቀይዲ ኣትዮም ምህላዎም ሰብ መዚ ኣይቨሪ ኮስት ሓቢሮም ብመሰረት ጸብጻባት ዓመታዊ ብገምጋም ልዕሊ 400 ኩንታል ኮካይን ካብ ደቡብ ኣሜሪካ ብመንገዲ ምስ ምዕራብ ኣፍሪቃ ዝዳወብ ክፋል ኣትላንቲካዊ ውቅያኖስ ኣቢሉ ናብ ኤውሮጳ ይሰግር ዝሓለፈ ዓመት ኣብ ሓደ እዋን ጥራይ 95 ኩንታል ኮካይን ብመንገዲ ኬፕ ቨርደ ናብ ኤውሮጳ ክሰግር ኣብ ዝተወጠነሉ እዋን ከም ተተሓዘ ይግለጽ ብዘይካዚ ኣብ ወርሒ መስከረም 2019 ናብቲ ኣህጉር ክሰግር ዝተመደበ 18 ኩንታል ተመሳሳሊ ዕፀ ፋርስ ኣብ ጊኒ ቢሳው ከም ተተሓዘ ጸብጻባት ይሕብሩ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ዘይምርግጋእ ተርዮታት ቀርሰና ምስግጋር ዕፀ ፋርስን ካልእ ገበናትን ብቐሊሉ ክሰላስል ምቹእ ባይታ ፈጢሩ ከም ዘለዮም ነቲ ኩነታት ብቐረባ ዝከታተሉ ወገናት ዝሕብሩ زخبركم تخطاتلتنا ناي ساعات زيناتات ابزازي ملخم صرف مدباتنا غرفكم سلام
سلام كم يتسنعكم كبرات عزب تعرض زينا سبورت نو زينا زغرب لكم ميكائيل حدقون بمغنيات مبر سالسة عامة تسنبل زغر سريحة فنكل ودد كعسو مربب جماجم بحري بيتش فوليبول مالتنا يمنسر مكل خال بحمو الشلكاتي تفليمو ابتناي مخفت سنة ساعتها محضر زوبا سيمنا وكيحي بحري بريغادر جنرال تخلل لبسو حالفتي كفلتات نايتي زوبان ستافات غوسغواسن حابريتان ازتات حابريتان غوسغواسن مسر مكل خال ابزو ترغبل بوغعي مرغو كفيتوم زي لو معامت نشاوعي جيزو زكاير زولو وددر بكلتي صوتا دق انستيون دق توبعتون امونغو شومنت كلاوات حالتات مكل خال ايرترا مالت مغته بينيفر حارينا سنطق نسري شعولا سوا عنبر ببني زكاير زولوم ابتعلت شومونت كلابات دق انشيون دق توبعتون زساتفه ودداتون تخايدوم فلما استقاطم 4 كلابات دق انشيو كينن حارينا نعنبر بب كلته بارو مغته سوا كلته وحده نسري نبينيفر كلته بارو شعولا سنطق كلته حارزون وصيد دما رتينن سعيبن ميدا زوردا كلابات دق توبعتون ابتي صوتاتات كا عنبر بب نحارينا كلته وحده مغته سوا كلته وحده نسري نبينيفر كلته وحده شعولا سنطق كلته حارزون وصيد رتينن الوام ابزنا لهم عامت وددر زبز حاغانتاتات بحدسن منسيات تጻውቲ ተተኪና ዝውድድር بمغرابن حدا كابتي فولي بريچاتات نايت وددر كوينولوم مبل 30 عام سرحيت فنقل نمدماق اب مونغو كلبات حيلتات مكلخال ايرترا وددر كعسو مربب جماجم بحري محنباسن نككاد مرب كتحازن كله بزي كازي بمغنيات اغراو معالتي سبورت وتادرات 2020 دما حبراوي ما سبورت ككاد تمديبلوم اسبانيان كلبات بارسلونا ريال مدريد اسبانيا وكفافالي كلبات ستون فيلا جاك ريليش نمفرامنا بقلساتين إذن كلبات النزي إنجليزاويين بحقوقهم نمتاو مس إنجليزاوي كلاب مانشستر يونايتد كقالصام مانشستر يونايتد أبز حالفنا مسجار أوان بغربات كتاتلو غانتا كوات نبرت نتمسرح عم فتصمتو كتب صحاب زي مخالاقن دقي متحالل تحاوي سلام 300 مليون باوند تجميتو زلود 24 عامة جريليش أبي كلوازيو بلسولكاو بعد حر من صوراقيو إذن عرموشا شاوين اسبانيا كلبات أبال نمغوار زقويا زلوام بز مسرد مازن كلتا كلابات نغري لي شابور حسنا بزغفر ناي كرمت مسغار تጻውቲ ቀዳማይ ዕለም እንጌረን ሓጺኖ ከም ዘለዋ መርበብ ሓበሬታ ዘሳን ገሊጻም ኣብ ሕንፊሽፊሽ ዘላ ማንቸስተር ዩናይትድ ኣብ ዘንተሪፈን ዘለዋ ናይ ፕሪሚየር ሊግ ግጥማት ቁመና ማሓሻ ኣብ ናይ ዝመጽእ ዓመት ውድድር ቻምፒየንስ ሊግ ዘሳትፋ ደረጃ እንተዘይረኺባ ንግሪሊሽ ንምፍራም ሕልሚ ክኾና ከም ዝኽእሎም ናይ ቅድም ተጻውቲ ናይታ ክለብ ዝነበሩ ዝገልጹ ማንቸስተር ሲቲ ንሊዮኔል ሜሲ ከተሰጋግሮ ወጢና ከም ዘላ ተሓቢሩ ኣብዚ ቀረባ መዓልታት ኣብ መንጎ ዳይሬክተር ባርሴሎና ኤሪክ አቢዳልን ሊዮኔል ሜሲን ተፈጢሩ ዘሎ ናይ ቃላት ኩናት ብቐረባ ትከታተሎ ዘላ ማንቸስተር ሲቲ ነዚ ኣርጀንቲናዊ ናብ ሜዳ ኢትሓድ ከተምፅኦ ሓሊና ከም ዘላ መርበብ ሓበሬታ ESPN ሓቢራ ሊዮኔል ሜሲ ኣብ 2021 ውዕሉ ኣብ ኖካም ድሕሪ ምዝዛሙ ብነፃ ክዘዋወር ዘኽእሎ ውዕል ከም ዘለዎ እዩ ዝሕበር ማንቸስተር ሲቲ ድማ ንህላውነት ናይ ቅድማ ኣሰልጣኒ ጋርዲዮላ ተጠቒማ ንሜሲ ኣብ ከተማ ማንቸስተር ከተዕልቦ ወሲና ዘላ ኤሪክ አቢዳል ዝሓለፈ ቅንያት ኣብ ቅድሚ ጋዜጠኛታት ቀሪቡ ቫልቨርደ ክባረር ዝኻለ ገለ ተጻዋቲ ባርሴሎና ኣበርቲዖም ስለ ዘይሰርሑ ድሕር ምባሉ ሜሲ ድማ በጎኑ ኣብ ናይ ማሕበራዊ መራኸቢታት ገጻቱ ካብ ንጋንታ ምልእቲ ትልክማ ነቶም ኣበርቲዖም ዘይሰርሑ ዝበሃሉ ዘሎ ተጻዋቲ ብስም ምጥቃስ መሓሸካ ኢሉ ምላሽ ብምሃብዩ ኣብ ባርሴሎና ዘይምርጋ ተላዒሉ ዘሎ ማንቸስተር ሲቲ ድማ እታ እንኮ ጋንታ ንማሃያ ሜሲ ደፊራ ክትከፍል እትኽእል ጋንታ ምዃና እዩ ዝሕበር ሜሲ ኣብ ዓመት ኣሳት 50 ሚልዮን ፓውንድ ዝወስድ ተጻዋታ እዩ ኢጣልያዊት ፓርማ ነጥቃዕያ ጀርቪኒዮ በይኑ ልምምን ኸካይድ ኣዚዛቶ ዝሓለፈ ዓርቢ ኣብ ዝተዓጽዮ መስኮት ምስጋር ተጻዋቲ ኤውሮጳ ናብ እስጳኛዊ ተጻዋታይ ባርሴሎና ነበር ዛቪ እትእለት ዘላ ቀጠራዊት ክለብ ኣልሳድ ንምኻድ ኣብ ጫፍ በፂሑ ዝነበረ ኣይቨራዊ እቲ መስርሕ ብዘይምዛሙ ብቁጥዐ ካብ ልምዳት ጋንቱ ክበኩር ተራእዩ ክለብ ፓርማ ድማ ነቲ ተጻዋታይ ኣጊዳቶ ድሕሪ ምጽናሕ በይኑ ልምምዳት ከካይድ ትእዛዝ ኣመሓላሊፋ ኣላ አይቮራዊ ጀርቪኒዮ ኣብ 2018 ካብ ቻይናዊት ክለብ ሂቤ ቻይና ፈርቹነ ናብ ፓርማ ተሰጋጊሩ ኣብ ፓርማ ድማ ክሳዕ 2022 ዘጽንሖ ውዕል ከም ዘለዎ እዩ ዝሕበር ጀርቪኒዮ ምስ እንግሊዛዊት ክለብ ኣርሰናል ካብ 2011 ክሳዕ 2013 ምጽዋቱ ዝዝከር እዩ ክብራት ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም